ፊልምና ዝጅምር ኣብ ሃገረ ህንዲ ትርከብ ፑንጃ ዝተባሃለት ከተማ እንዳርኤና እንትኾን ኣብዛ መንደር ውሽጢ ሓደ ኣማን ዝተባሃለ መንእሰይ ንርኢ። ኣማን ምስ ወላዲቱ ዲሎንና ሓው ሮሄት ኣብ ሓደ ገዛ ዝነብር እንትኾን ኣማን ኣብቲ መንደሮም ከባቢ ዘሎ ናይ ሓደ ማርሻል ኣርት ቤት ትምህርቲ ኣሰልጣኒ ከም ዝኾነ ንርዳእ። ኣማን ዋላ እኳ ናይ ማርሻል ኣርት ኣሰልጣኒ እንተኾነ ካብ መጠን ብላዕሊ ፈራሕ ስለ ዝኾነ ኣማን ልክዕ ከም ዕሸል ናብ ላዕሊ ምውፃእ ዝፈርሕና ብኣስ እውን ልክዕ ከም ሕርሙ ዝቆፅር ሰብ ከም ዝኾነ ንርዳእ። ኣማን ኣብቲ ቤት ትምህርቲ ውሽጢ ተምህር ንክሪቲ ዝተባሃለት መምህር ዘፍቀረ እንትኾን ኣማን ብዝረኸቦ ኣጋጣሚ እንዳተጠቐመ ክሪቲ ንክትፈትዎ ክገብር እንትፍትን ከይተሳኽዐሉ ግን ይተርፍ። ሰላም ጋይስ ከመይ ኣለኹም? ኣብ ዘለኹምዎ ኩሉ ደሓን ከም ዝኾንኩም ተስፋ ንገብር። ድሕሪ ነዊሕ እዋን ኤፍላይን ጀት ዝተሰየመት ብልፅቲ ናይ ህንዲ ፊልሚ ሒዝናልኩም ቀሪብና ኣለና። ንስኹም እውን ከምቲ ልሙድ እዛ ቻናል ናብቲ ዝነበረቶ ኣክቲቭ ንክትኸውን ላይክ፣ ሳብስክራይብ፣ ሼር እንዳገበርኩም ነዛ ፊልሚ ጀምርዋ። ናይ ኣማን ኣዶ ዝኾነት ዲሎን ወደ ኣማን ናይ ማርሻል ኣርት መምህር ኮይኑ ፈራሕ ብምዃኑ ምኽንያት እንዳተቆጥዐቶ ልክዕ ከምቲ ዝሞተ ኣቦኡ ጀግና ብዘይ ምዃኑ ኩሉ ግዜ ብልተቆጥዐቶ እያ። ናይ ኣማን ኣቦ ኣብ ናይ ቀደም ሰዓት ናብ ሃገረ ቻይና ከይዱ ማርሻል ኣርት ተምሂሩ ኣብ ዝሓፀረ ግዜ ንፉዕ ናይ ማርሻል ኣርት ብቕዓት ዘለዎ ኮይኑ ናይቲ መንደር ነበርቲ እውን ፍላይንግ ጀት እንዳበሉ ይፅውዕዎ ከም ዝነበሩ ንርዳእ። ናይ ኣማን ኣዲኡ ዲሎን ኩሉ ግዜ ኣማን ልክዕ ከም ኣቦኡ ከም ዘይኾነና ብተፀራሪኡ ናይ ኣቦኡ ሽም ዘፅርፍ ማርሻል ኣርቲስት ከም ዝኾነ ደጋጊማ ትነግሩ። ኮይኑ ግን ኣማን ዋላ ብፍርሑ እንተተፈለጠ ኣብ ሓደ ምሸት ግን ህይወቱ ዝቕይር ነገር ይፍጠር። ሓደ ምሸት ኣብዚ ፑንጃ መንደር ዘሎ ኣብ ሓደ ማልሆትራ ዝተባሃለ ናይ ኬሚካል ትካል ውሽጢ ናይቲ ትካል በዓል ዋና ዝኾነ ማልሆትራ ዝተባሃለ ሰብ ናይቲ ትካል ሰራሕተኛታት ኣኪቡ ሓደ ወሳኒ ስብሰባ እንዳገበረ ንሪኦ። ማልሆትራ ካብቲ ትካል ዝወፅእ ብኽለት ብኣግባቡ ንምውጋድ ብመኪና ናብቲ ከተማ ኸይዶም 2 መዓልቲ ከም ዝወስዶምና በዚ ምኽንያት ማልሆትራ ናብ ኪሳራ እንዳወደቐ ስለ ዝኾነ ነቶም ሰራሕተኛታት እዚ ፀገም ክፈትሕዎ ከም ዘለዎም ይፍልጦም። ካብቶም ዝተኣከቡ ሰራሕተኛታት እቲ ሓደ ተልዒሉ ኣብቲ ጥቓ ትካሎም ሓደ ባሕሪ ከም ዘሎና ኣብቲ ባሕሪ ቢንቶኦም ተሰሪሖም መኪንኦም ናብቲ ከተማ ንምብፃሕ ዝሓፀረ ግዜ ከም ዝወስደሎም ይገልጽ። ኮይኑ ግን ነቲ ቢንቶ ንምስራሕ ዘድልዮም ቦታ ንምግዛእ ከም ተፀጎሙና ኣብቲ መሬት ናይ ሲኪ እምነት ተኸተልቲ ዘምልኽዎ ንዓመታት ዝፀንሐ ተኽሊ ከም ዘሎ ናይቲ መንደር ነበርቲ እቲ ተኽሊ ንከይቁረፅ እንዳተቃወሙ ከም ዝኾኑ ይገልጽ። ማልሆትራ ናይቲ መሬት በዓል ዋና መን ከም ዝኾነ እንትትሓትት እቲ ሰራሕተኛ ተልዒሉ እቲ መሬት ናይ ዲሎንና ክልቲኦም ደቃ ሮሄትና ኣማን እንትኾን ናይ ዲሎን ወደ ኣማን ናይ ማርሻል ኣርት መምህር ከም ዝኾነ ይዛረብ። ማልሆትራ ኣማን ናይ ማርሻል ኣርት መምህር ስለ ዝኾነ ድዩ ፈሪሖም እቲ መሬት ዘይገዛእኽሞ ኢሉ እንትሓቶም እቶም ሰራሕተኛታት ንኣማን ዘይኮነ ዝፈረሕዎ ንናይ ኣማን ኣዲኡ ዲሎን ከም ዝኾነ ይነግርዎ። ምኽንያቱ ቅድሚ ሕዚ ናይቲ ፋብሪካ ሰራሕተኛታት ነቲ መሬት ንምግዛእ ናብቲ ቦታ ኣብ ዝኸድሉ ሰዓት ዲሎን ንኹሎም ናይቲ ትካል ሰራሕተኛታት ሃሪማ ኣባሪራቶም ነቲ መሬት ከም ዘይትሸጦ ከም ዘፍለጠቶም ንርዳእ። ብፅብሒቱ ማልሆትራ ባዕሉ ናብ ዲሎን ብምኻድ ካብቲ ዕዳጋ ዝሽወጦ ብላዕሊ ዕፅፊ ከፊሉ ከም ዝገዛእ ተዛሪቡ ንክትሸጠሉ ንዲሎን እንትሓታ ዲሎን ግን ኣብቲ መሬት እቲ ዘምልኽዎ ተኽሊ ክሳብ ዘሎ ፈፂማ እቲ መሬት ከም ዘይትሸጦና እንተሸጠቶ እውን ንከምኡ ዝበለ ጨካን ሰብ ከም ዘይትሸጦ ትዛረብ። ማልሆትራ ናይ ዲሎን ዘረባ እንትሰምዕ እቲ መሬት እንተዘይሽጣትሉ ነቲ ተኽሊ ከም ዝቆርጾ ኣፈራሪሕዋ ይኸይድ። ማልሆትራ ምስ ኸደ ኣማን ማልሆትራ ከመይ ዝበለ ጨካን ከም ዝኾነ ስለ ዝፈልጥ ንኣዲኡ ዲሎን በቲ ማልሆትራ ዝበላ ንክትስማዕማዕ ይነግራ። ኮይኑ ግን ኣዲኡ ዲሎን ብናይ ማልሆትራ ትካል ምኽንያት ብናይ ኣየር ብኽለት ዝተለዓለ ብካንሰር ዝሞተ ናይ ስብኣያ ህይወት ብምዝካር ኣብ ቀደም ስብኣያ ቤተሰቡ ንጹህ ኣየር ንክትንፍሱ ኢሉ
نازي مريت كم زغزقنا بخبر هيبوهم زخدا مريت أخبيرهم كتصنحوا كم زلوهم تزارب كويني جن ودا أما اندقيمو بيت مالو ترازبلوم نجر كسمعهم كم زلوهم منا أنت زي خويني جن كم زقتلهم بمزرع نعديو كتنقاي فتن كابز بالعلى الدماء كل جزي عديو مفتي زموت أبو أسلة ودادرو نسقو الناس سلازي دالي ناتمارت شيطان حد شيوت نجمر إلو الزارب كوين جنديلون أعمان سبقا زن عقزار باس الاستزارب بصفعيت هاريما وسانا عكم زي تغير تحبرو بصبحيتو أمان نابتي جمهور بيت مرتخيلو ناتم تمهارو نايبرو سلخ قلت اندار ايوم اندهالوه نابت كبابي اتا أمان زفكرا كريتي تمتسي أمان كريتي نكتريو كبل نايبرو سلي مكلا خل مسارح بمحاز ناتم تمهارو ناتناي تنس كعسو بماشن كتكسلو ينقرم دحرز أمان ناتكو عسو بزقرم خلت انداملس اندهالوه قولي استبحاله ناي موزيك ممهر نكريت يفكر سلازنبره نا أمان كحفرو كبل ناتحادة تمهاري اتكو عساس تكوزلو ماشن نهرو نكوس خولي يقبرو اتي تمهاري ناتماشن حيلة أبز وسقلو ساعات أمان نايتنكو عسو فترة مكوصار أبيوهو باتكو عسو تهاريمو ناب مريت يودق كريتي دنجيزا نقولدي أمبولانس فتينو نكسوع انت تنقرو قولدي جن بقدو أبقعتو نكريتي كاري داليو سلازنبره عبرسو زحازو فايولين بموصا موزيكا نخول نغري حو إيو بمبال بات فايولين متصوات يجمر بناي قولدي ناي موزيكا خلت تسحابو التم تمهارونا كريتي نقولدي أفزت أقعلو ساعات أمان بات استفتر حفيرو يحرق دحرز أماننا كريتي بحبار كوينم اندا تزراربو اندهالو كريتي نناي أمان أدو تمالي نمال هوترا زتزاربو تلو منقدو كم زفتوتو اندا تزاربت انداد نقطع اندهالوت أمان دقيمو نكريتي نمجنجان كبل تمالي أديو تاتو انت زي بلاتو نيرا نني مال هوترا هاريمو تمرت كم هروم حاسيبو كم زنبرا بمزراب تنكرانا دفار كم زخونا نكريتي كري آي فتن كويني جنز اندا تزارب اندهالوت ناي مال هوترا سبات بهاندبت نابت بوتا انتو موصو أمان كاب مفروح زتلعالي كساب عبد حركريتي محبائي بتصيح ناي مالو ترا سبات نا أمان مالو ترا يدلي كأيو بمبال ناب جوزو حيزو مو يخدو أمان نابو مسبسحه مالو ترا مانو مزتبهالت قوالو اندا تتعوت نيرو أمان مالو ترا تمال عديو بزقبرو تسراح يقريتا انت حتو مالو ترا جن باشمر ملكعو نعديو كم زقت لا يفرارحو بخالي وجن عب حدا برخا وشتي راكا زتبهاله كند قدم زخون سب مس بزح زلوهم سبات انداتبعسه نرئي راكا نزوم سبع بتنكار خونه بقزف سونت عصف سلازبولصم ناتم دتقعونا ناتحالقهم قتيلو مسابقع مال هوترا دويللو فاتينو نكمصي اززو نمشتو أمان بيت مالو ترا زبولو فريحو سلازنبره نابتي زملخ وتخل بمخاد نعديو كاب مالو ترا نمدحان عقم سلازيبلو نعديو بعلو نكحلو وايتصلي نازي إلو مسابقع عبت كبابي نتخل زو قرط ماشن بمسمعو أمان قصو موليسو انترئي راكا ماشن حيزو نتتخلو قرصو اندافتنا يريئو أمان نازي مسرعي فتينو عب منقو اتتخلنا راكا بمخوان راكا نتتخل نكي قرصك كبر انت فتن راكانا أمان لكع كم بامبولا كحرمو يجمر راكانا أمان العلو نابتي زملخ وتخل بمسقع نا أماننا نتتخل بحبار نك قرصم انتبل كاب زموسيو زيت بحال مبرق نا أماننا راكا يحرمم راكا بتناي مبرق مهرمت بحيل توريرو نابتناي مهرو ترا فابريكا انت ودق أمان دما ونو اسحيتو يودق بصبحيتو تأمر بزمسل ملكعو أمان نبعلو عب مدقسيو رخيبوو عب سونتو زي فلت حدش سمعيت كم زلو يسمعو نبعلو بمستات عب زرئيلو ساعات عب حقوقو عب تتخل زلو أرما كم استقمتلو نرئي كوين جن أمان نازا أرما سلا زي رأيو ناتي نجر چلا بمبال ات بمشات استفتر نجر بحلم كم زخونا بمحساب ناب سرحو يخيي عب سرحو مسكريتي إنا تزراربو اندهالو قول ديري أممو
ጎልዲ ንኽልተ ተምሃሮ ብምጽዋዕ እቶም ተምሃሮ ናብ ኣማን ከይዶም ትማልእ እንዳርአዮም ዝነበረ ናይ ብሩስሊ ክእለት ሕዚ ደጊሙ ንከሪኦም ንክሓትዎ ይገብር። እቶም ቆልዑ እውን ናብ ኣማን ከይዶም ኣብ ዝሓትዎ ሰዓት ኣማን ኣብ ቅድሚ ክሪቲ እምቢ ክብል ስለ ዘይደለየ እቶም ቆልዑ ዝበልዎ ክገብር ፍቓደኛ ይኸውን። ኣማን ነቲ ምንቅስቓስ እንዳርአዮም እንዳሃለወ ጎልዲ ደጊሙ ነቲ ማሽን ዝቆጻጸሮ ቆልዓ ፍጥነት ንክውስኸሉ ይእዝዞሞ። እቲ ኩዕሶ ብሓይሊ እንዳተወርወረ ናብ ኣማን ይበጽእ። ኮይኑ ግን ኣማን ብዘይፈልጦ መልክዑ ነቲ ኩዕሶ ፈጢኑ መሓዝ ጀሚሩ። ከይሓሰቦ እተን ኩዕሶ ናብ ጎልዲ ሃሪምዎን ጎልዲ ርእሱ ናፍሮ ነብሱ ተሃሪሙ ይወድቕ። ኣማን ደንጊጹ ንጎልዲ ከልዕሎ ክብል ናይ ጎልዲ ሙዚቃ ደፍተር ከይሓሰቦ ኣብ ዝተንከፎ ሰዓት ሰውነቱ ሓያል ዝኾነ ንዝረት ይስምዖ። ክሪቲ በቲ ጎልዲ ዝኾነ ተደናጊጻ ንኣማን ኣምፕላን ንጸዋዕ ኣብ ዝበሎተ ሰዓት ኣማን ልክዕ ከም ጎልዲ ሙዚቃ ንኹሉ ነገር ይፍውስ እዩ ብምባል ብናይ ጎልዲ ቫዮሊን ምጽዋት ይጅምር። ብናይ ኣማን ክእለት ዝተገረሙ ክሪቲና ኣብቲ ከባቢ ዝነበሩ ሰባት ብግድኦም ንኣማን ምጥቃዕ ይጅምሩ። ብኻሊእ ወገን ማልሆትራ ካብ ሰባቱ ንራካ ክረኽብዎ ከም ዘይከኣሉና እቲ ተኽሊ እውን ከም ዘይተቆረጸ ኣብ ዝነገርዎ ሰዓት ማልሆትራ ናብ ሓያል ሕርቃን ይኣቱ። ንምሸቱ ኣማን ምስ ሓዊ ሮሂት ናብ ገዝኡ እንዳተመለሰ እንዳሃለወ ኣማን እቲ ኣብ ልዕሊኡ ይፍጠር ዘሎ ነገር ንሓዊ ሮሂት ከርድኦ ይጅምር። ኣማን ካብ ንግሆ ጀሚሩ ሰውነቱ ናቱ ከም ዘይኾነና ካሊእ ሰብ እንዳተቆጻጸሮ ከም ዝኾነ ንሮሂት እንትነግሩ ሮሂት ግን ኣማን ዝብሎ ዘሎ ነገር ችላ ብምባል ንክረጋጋዕ ኢሉ ሰኒ ዝተባሃለት ሙዚቀኛ ዘውፅአቱ ሓድሽ ደርፊ ዝሓዘ ካሴት ብምውፃእ ናታ ደርፊ እንተሰሚዑ ከም ዝረጋጋዕ ይነግሩ። ነዚ እንዳተዛረቡ እንዳሃለው ብሃንደበት ናይ ማልሆትራ መካይን ኸቢቦምዎም ናብ ኣማን ሽጉጥ የነጣጥሩ። ኣማንና ሮሂት ብድንጋጸ ተመሊኦም ኢዶም ናብ ላዕሊ ኣብ ዘውፅእሉ ሰዓት ኣማን ከይሓሰቦ ኣብ ናይ ሮሂት ኢድ ዝነበረ ካሴት ይለኽዮሞ ዘይቆጻጸሮ ስምዒት ይስምዖ። ኣማን ከይሓሰቦ ሰውነቱ ልክዕ ከምቲ ኣብቲ ካሴት ዘላ መድናስና ምድራፍ እንትጅምር ናይ ማልሆትራ ሰባት በቲ ዝኾን ዘሎ ግራ ይኣትዎም። ኣማን ነዚ ክፍተት ብምጥቃም ናይ ሓዊ ሮሂት ኢድ ብምሓዝ ካብቲ ከባቢ ሃዲሙ ምምላጥ ይጅምር። ሰላም ፈተውቲ ፊልሚ ተኸተልትና እውን ክሳብ ሕዚ ምሳና ከም ዝጸናሕኩም ተስፋ ንገብር። እዛ ፊልሚ ንሎሚ ኣብዚ ኣቋሪፅና እያ ኣለና። ንኽንቕጽላ ግን ላይክ፣ ሼር፣ ሳብስክራይብ እንዳገበርኩም ተጸቦይና ክሳብ ኣብ ቐጻሊ ንራኸብ። ሰሰናዩ ንዓኹም።